ፕሬዚደንት ኢሳያስ ኣፈወርቂ ፕሬዚደንት ኡሁሩ ኬንያታ ብዝገበረሉ ወግዓዊ ዕድመ መሰረት ብ12 ታሕሳስ ኣብ ዝተቓንዐ ጽምብል ወርቃዊ ኢዮቤልዩ ናጽነት ሪፓብሊክ ኬንያ ድሕሪ ምስታፍ ሎሚ ብ14 ታሕሳስ ናብ ሃገሩ ተመሊሶም። ኣብቲ ኣብ ስታድዩም ካሳራኒ ዝተኻየደ ምርኢት ተምሃሮ ባህላዊ ትልሂትን ዝተሰነየ ጽምብል ዝኽሪ መበል 50 ዓመት ፕሬዚደንት ኢሳያስ ኣፈወርቂ ዝርከብዎም ብርክት ዝበሉ መራሕቲ ሃገራት ተሳቲፎም ነይሮም። ጎኒ ጎኒ እቲ ጽምብል ፕሬዚደንት ኢሳያስ ኣፈወርቂ ምስ መራሕቲ ዝተፈላለያ ሃገራት ብምርኻብ ኣብ ምድንፋዕ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ከም ዝተዘራረበ ካብ ከተማ ናይሮቢ ዝበጽሓና ሓበሬታ ኣመልኪቱ። ብዘይካዚ ፕሬዚደንት ኢሳያስ ብ13 ታሕሳስ ምስ ኣባላት ማሕበረ ኮም ኤርትራውያን ነበርቲ ኬንያ ርክብ ኣካይዱ። ኣብቲ መንእሰያት ብብዝሒ ዝተረኸብሉ ርክብ ፕሬዚደንት ኢሳያስ ንህሉው ኩነታት ሃገርናን ከባቢናን ኣመልኪቱ ሓጺር መግለጺ ድሕሪ ምሃብን ርእይቶታት ተሳተፍቲ ድሕሪ ምስማዕን ኣብ ዝቐረቡ ሕቶታት ሰፊሕ መብርሂ ሂቡ። ብድሕሪ እዚ ኣኼበኛታት ብወከልቶም ኣቢሎም ብስም ማሕበረ ኮም ኤርትራውያን ነበርቲ ኬንያ ንፕሬዚደንት ኢሳያስ ኣፈወርቂ ህያብ ከም ዘበርከቱ እቲ ዝበጽሓና ሓበሬታ ወሲኹ ኣረዲኡ። ፕሬዚደንት ኢሳያስ ኣፈወርቂ ፕሬዚደንት ሪፓብሊክ ኬንያ ኡሁሩ ኬንያታ ብዝገበረሉ ዕድመ ብ11 ታሕሳስ እዩ ናብታ ሃገር ገይሹ። ተምሃሮ ኣብ ኩሉ ደረጃታት ሓያላትን ተወዳደርትን ኮይኖም ንኽወፁ ውህደትን ጻዕርን ናይ ኩሎም ኣካላት መንግስትን ሕብረተሰብን ክሕይል ከም ዝግባእ ውፅኢት ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2012-2013 ኣብ ዓንሰባ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ላዕለዎት ሓለፍቲ ትምህርቲ፣ ኣመሓደርቲ ጨናፍር፣ ሚኒስትርታት፣ ማሕበራት፣ ባይቶ፣ ርእሰ መምህራን፣ ሱፐርቫይዘራትን ዝተሳትፎ ኣኼባ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ ምርመራ ኣቶ ክፍለ መኮነን ተምሃሮ እኹል ፍልጠት ደሊቦም ኣብ ዓበይቲ ምርመራታት ጽቡቕ ውፅኢት ብምምዝጋብ ናብ ዝቕጽል ደረጃታት ብብቕዓት ንኽሰግሩ ወለድን መምህራንን ዕቱብ ምክትታል ክገብሩሎምን ክተሓጋግዝዎምን ኣዘኻኺሩ። ተምሃሮና ብዕድመ ንኣሽቱ ብሓሳብን ኣእምሮን ግን ተቐበልትን ኣተግበርትን እዮም ዝበለ ኣቶ ክፍለ፣ መምህራን ተምሃሮ ብዝህብዎ ናይ ትምህርቲ ሓበሬታን ኣገባባት ፈተናን ኣብ እዋኑ ክመሓላለፉን ብሓላፍነት ክሰርሑን ኣገንዚቡ። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊ መሰረታዊ ትምህርቲ ኣቶ ሓጎስ ኣድሓና ብወገኑ፣ ሃገራዊ ምርመራ ከም መምዘኒ ብቕዓት ተምሃሮ ኣብ መሰረታዊ ትምህርቲ ዝዝውተር ሜላ ብምዃኑ ንግብራዊ ስራሕን ውፅኢት ካሪክለማዊ ትምህርትን ከም ዘጉልሕ ኣብሪሁ። ኣብ ዞባ ዓንሰባ ኣብዚ ዓመት እዚ ካብ ዝተፈተኑ ተምሃሮ ሻምናይ ክፍሊ 62.4 ሚእታዊት ናብ ታሽዓይ ክፍሊ ከም ዝሓለፉ፣ ዝመጽእ ዓመት ዝሓሸ ውፅኢት ንኽምዝገብ ከኣ ከቢድ ምድላዋት ከም ዘድሊ ድሕሪ ምግምጋም፣ ድኽመታት ተምሃሮ ተለልዩ ንኽፍወስ ሓያል ጻዕሪ ክካየድ መተሓሳሰቢ ቀሪቡ። ኣብ መወዳእታ ተሳተፍቲ ዘሎ ጸገማትን ጥንቁን ብዕቱብ ክልለ፣ ምሕደራ ትምህርቲ ብኩሉ ደረጃታት ክግምገም፣ ጻዕቂ ተምሃሮ ኣብ ክፍሊ ፍታሕ ክናደየሉ፣ ምቕያር መምህራን ኣብ ትምህርቲ ዝፈጥሮ ሃጓፍ ቀሊል ስለ ዘይኮነ ቦትኦም ብኣጋ ክትካእ ዝብሉን ካልኦትን ለበዋታትን ርእይቶታትን ኣመሓላሊፎም። ህዝቢ ጽፉፍን ስሉጥን ኣገልግሎት ንኽረክብ ውህደት ኩሎም ኣካላት ወሳኒ ምዃኑ ኣመሓዳሪ ንኡስ ዞባ ማእከል ደንካልያ ኣቶ ሙሳ ሓጂ ኣብቲ ንኡስ ዞባ ምስ ዝርከቡ ሓለፍቲ ኣካላት መንግስቲ ኣብ ዘካየዶ ርክብ ገሊጹ። ኣቶ ሙሳ ኣብ መግለጺኡ፣ መንግስቲ ማሕበራዊ ፍትሒ ብምንጋስ ህዝቢ ተጠቃሚ ኩሉ ዕድላት ክኸውን ኣብ ዝሰርሓሉ ዘሎ እዋን፣ ውህደት ናይቶም ክሳብ ዝተሓተ ደረጃ ዘለዉ መሓውር ክሕይል ኣተሓሳሲቡ። ንሱ ኣስዒቡ፣ ጎስጓሳዊ መደባት ካብ ብተናጸል ብሓባር ምስ ዝካየዱ፣ ንሓድሕዱ ዝደጋገፍ ሓበሬታታት ክቕሰም ስለ ዝከኣል፣ ኣገዳስነቱ ልዑል ከም ዝኾነ ብምጥቃስ፣ ብናይ ስራሕ ዲስፕሊን ዝተኾስኮሰ ሰራሕተኛ ምህላው ጸጋ ስለ ዝኾነ፣ ኣብ ዝተፈላለዩ ትካላት ተመዲቦም ዝሰርሑ ትጉሃትን ውፉያትን ንክኾኑ ሓለፍቲ መሪሕ ተራ ክጻወቱ ኣዘኻኺሩ። ተሳተፍቲ ብወገኖም፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ክዓብን ኣፍልጦ ህዝቢ ኣብ ዝተፈላለዩ መዳያት ዘበርኽ ጎስጓሳት ክሕይልን ብምልባው፣ ንምዕዋት ዝውጠኑ መደባት ብዝለዓለ ከም ዝሰርሑ ኣረጋጊጾም። ሞያን ፍልጠትን ዝዓጠቐ መንእሰይ ኣብ መስርሕ ህንጸት ሃገር ልዑል ኣበርክቶ ከም ዘለዎ ኩሉ ዝፈልጦ ሓቂ እዩ። ነዚ ብምግንዛብ እዩ ድማ ኣብ ዝተፈላለያ ትካላትን ኣሃዱታትን ዝነጥፉ መንእሰያት በብእዋኑ ሞያውን ኣካዳሚያውን ስልጠናታት ዝወሃብ። ከም መቐጸልታ ናይዚ ሚኒስትሪ ምክልኻል ካብ ኣሃዱታትን ክፍልታትን ዝተዋጽኡ 40 ኣባላቱ ብዝተፈላለየ ሞያታት ኣሰልጢኑ ኣሎ። ሃብቶም ፍረዝጊ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ሚኒስትሪ ምክልኻል ከም መቐጸልታ ናይቲ ዓቕሚ ኣባላቱ ክብ ንምባል በብእዋኑ ዘካየዶ ስልጠናታት ብዓውድታት ጋዜጠኝነት፣ ግራፊክስ፣ ስነዳ፣ ደረቕን ተንቀሳቓሲ ስእልን ብክልሰ ሓሳብን ግብርን ዘሰልጠኖም ካብ ኣሃዱታትን ክፍልታትን ዝተዋጽኡ 40 ኣባላቱ ብ13 ታሕሳስ ኣመሪቑ። ኣብቲ ናይ መመረቕታ ስነ ስርዓት ሓላፊ መኮነን ጎስጓስን ሓበሬታን ሚኒስትሪ ምክልኻል ብርጋደር ጀነራል ተኽለሚካኤል ሃብቱ ኣብ ዘስምዖ ቃል፣ ሰልጠንቲ ወሲዶሞ ንዘለዉ ስልጠና ከም መበገሲ ተጠቂሞም ብቕዓቶም ብስራሕ ከደንፍዑ ትጽቢት ከም ዝግበረሎም ብምምልካት፣ ተጀሚሩ ዘሎ ናይ ስልጠና መደባት ብዝያዳ ክድፍኣሉ ምዃኑ ገሊጹ። ሓላፊ ዜና መኮነን ጎስጓስን ሓበሬታን ካፒተን ፍስሃየ ለምለም ኣብ ዘቕረቦ ንሓፈሻዊ ዕላማ እቲ ስልጠናን ዝሓለፎ መስርሓትን ዝምልከት ጸብጻብ፣ ዕላማ ናይቲ ኣብ ዝተፈላለዩ እዝታት ሚኒስትሪ ምክልኻል ንዝመጹ ኣባላት ዝተዋህበ ስልጠና፣ ዓቕሚ ኣባላት ሓይልታት ምክልኻል ብዝተፈላለዩ ሞያታት ንምህብታም ምዃኑ ኣብሪሁ። መንእሰይ ያሬድ ዓንደብርሃን ንመምህራን ወኪሉ ኣብ ዘስምዖ ቃል፣ ቅድሚ ሕጂ ከምዚ ዓይነት ስልጠና ምስ ዝተፈላለዩ መሻርኽቲ ብምትሕብባር ብተናጸል ይወሃብ ከም ዝነበረ ብምዝካር፣ ፍሉይነት ናይዚ ስልጠና ኣብ ውሽጣዊ ዓቕሚ ተመርኲሱን ብውሁድ ኣገባብ ዝተኻየደ ብምዃኑ ከም ዝኾነ ኣፍሊጡ። ወኪል ተመረቕቲ ብግድኡ፣ ተኻፈልቲ ናይዚ ዕድል ብምዃኖም ብመንጽር እቲ ዘለዎም መኽሰባት ዓቢ ሓላፍነት ዘሰክም ከም ዝኾነ ብምጥቃስ፣ ዝቐሰምዎ ፍልጠት ከም መንጠሪ ባይታ ንዝያዳ ምዕባለ ከም ዝኾኖም ገሊጹ። ብምትሕብባር ህዝብን ህዝባዊ ሰራዊትን ኣብ 2013 ኣብ ዞባ ማእከል ንኡስ ዞባ ገዛ ባንዳ ዝተሰላሰለ ኮም ዝሰረቱ ልምዓታዊ ንጥፈታትን ጽሬት ኣከባብን ናይ ዓያይነት ተመክሮ ዝተቐሰመሉን ጽቡቕ ውጽኢት ዝተመዝገበሉን ምንባሩ ተገሊጹ። ኣመሓዳሪ ምምሕዳር ንኡስ ዞባ ገዛ ባንዳ ኣቶ ፍጹም ሃይለ ኣብ ዘስምዖ ቃል፣ ኣብዚ ዓመት እዚ ህዝብን ህዝባዊ ሰራዊትን ተወሃሂዶም ዘካየድዎ ዕማም ኣብ ርእሲ እቲ ኣብ ባይታ ዝረአ ውጽኢቱ ኣብ መንፈስ ነፍሲ ወከፍ ተሳታፊ ዘስርጾ ሓይሊ ስራሕ ብቐሊሉ ከም ዘይግመት ብምጥቃስ፣ ንተራ ደቂ ኣንስትዮ ኣብ ዝተኻየደ ንጥፈታት ኣመስጊኑ። ኣባል ህዝባዊ ሰራዊት ኣቶ ተኽለዝጊ ተኸስተ ብግዲኡ፣ ህዝቢ ምስ ህዝባዊ ሰራዊት ብምትሕብባር ኣብ ምውሓስ ጽሬት ኣከባብን ትግባረ ልምዓታዊ መደባትን ዘሰላስሎ ዕማም ንዘይተጸዓድነት ህዝቢ ኤርትራ ዘንጸባርቕ ምዃኑ ጠቒሱ፣ ቀጻልነቱ ክወሓስ ኣዘኻኺሩ። ኣብ መወዳእታ ተሳተፍቲ ንዝያዳ ውጽኢታውነት ናይቲ ስራሕ ዝሕግዝ ሃናጺ ሓሳባት ድሕሪ ምቕራብ፣ ኣብ ንኡስ ዞባኦም ዝካየድ ዕማም ንረብሕኦም ብምዃኑ ዝሕንጸጹ መደባት ንምዕዋት ከም ወትሩ ተሳታፍነቶም ከዕዝዙ ቅሩባት ምዃኖም ኣረጋጊጾም። ትካል ምሕዳስ ጎማ ተሽከርከርቲ ሳሚተር ኣብ 1997 ኣብ ከተማ ጊንዳዕ ዝተደኮነት እያ። ተወዳዳሪ ፍርያት ምፍራይ ድማ ጻዕርታት ተካይድ ከም ዘላ እዩ ወናኒኣ ዝገልጽ። ተኣታትዩ ዘሎ ተወሰኽቲ መሻነሪታት ድማ መርኣያ ናይቲ ነቲ ንጥፈታቱ ንምሕያል ዝካየድ ዘሎ ጻዕሪ እዩ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ከተማ ጊንዳዕ ተደኲና እትርከብ ትካል ምሕዳስ ጎማ ተሽከርከርቲ ሳሚተር፣ ጠለባት ውሽጢ ሃገር ንምምላእ ጻዕርታት ትገብር ከም ዘላ ወናኒ እታ ትካል ኣቶ ሳሙኤል ተኪኤ ንኤሪና ኣብ ዝሃቦ ሓበሬታ ገሊጹ። ንሱ ኣብ ሓበሬትኡ፣ እታ ኣብ 1997 ዝተመስረተት ትካል ክሳብ 2007 ብንጥፈት ክትሰርሕ ድሕሪ ምጽናሕ፣ ብዝተፈላለየ ምኽንያት ክሳብ መፋርቕ 2013 ከም ዘቋረጸት ብምጥቃስ፣ ኣብዚ ግዜ እዚ ተወሰኽቲ ማሽነሪታት ብምእታው ተወዳዳሪ ፍርያት ኣብ ምስራሕ ከም እትርከብ ኣብሪሁ። ሓንሳብ ኢምፖርት ምስ ኮነ እቲ ጎማ ተኸታቲልካ ነቲ ዘሎ ናይ ኬዚን ነቲ ኣረጊት ጎማ መጺኡ ኣብዚ ከም ብሓድሽ ተመስሪሑ ተመሊሱ ናብ ኣገልግሎት ካብቲ ዝነበረ እውን 20 ፐርሰንት ኦቨር ኣገልግሎት ከም ዝህብ ኢና ትሬድ ንሕና እንታሽ ንገብሮ ዘለና። ዝተፈላለዩ ዓይነት ካብ 13 ስጋብ 24 ጎማታት ንገብር ኢና። ሕጂ በዚ ጀሚርናዮ ዘለና ናይ 24 12 ብ20 ምስቲ ዘሎ ዲማንድ ንዐን ጀሚርና ኣለና። ሕጂ ነቲ ዝነበረ ካብቲ ዓቕምታት ናህና ክንሰርሖ ንብል ብፍርቂ ኢና ተበጊስና ዘለና። ስለዚ ኣብ ቀጻሊ ብሰፊሑ ናይ ኩለን ማካይን እቲና ብዝተዓጻጸፊ ነቲ ዘሎ ናይ ሃልክ ናይ ጎማ ይኹን ናይ ወጻኢ ሸርፊ ታሽሙ ንምቁጽጻር ዓቢ ተራ ክንገብር ተስፋ ኣለና። ዛጊት ዕለታዊ 22 ናይ ዓበይቲ ተሽከርከርቲ ጎማታት ተሐድስ ከም ዘላ ዝገለጸ ኣቶ ሳሙኤል፣ ጎማታት ምስ ሓቐቐ ክሳብ ሰለስተ ግዜ ክሕደስ ከም ዝኽእል፣ ኣገልግሎቱ ድማ ብ20 ሚእታዊት ከም ዝዓቢ ጠቒሱ፣ ልዑል ጠለብ ስለ ዘሎ ንሰራሕተኛታት ስልጠናታት ብምሃብን መደባቶም ብምስፋሕን ንምዕጋቡ ይጽዕሩ ከም ዘለዉ ሓቢሩ። ናይ ንኣሽቱ መካይን ጎማታት ንምሕዳስ እውን መደብ ከም ዘለዎም ብምግላጽ ድማ፣ ንዝበለጸ ውጽኢት ዝግበረሎም ምትሕብባር ክዓዝዝ ኣዘኻኺሩ። ሓደ ኣብ ውሽጢ ሃገር ዝኣተወ ንብረት ልዑል ናይ ወጻኢ ሸርፊ ተዋሂብዎ፣ ኣክንዲ ሓንሳብ ኣገልጊሉ ዝጓሓፍ፣ እዚ ንሕና ሕጂ ንሰርሖ ዘለና ሰለስተ ግዜ፣ ሓንሳብ ምስ ኣተወ ሰለስተ ግዜ። እዚ ሕጂ ወጺኡ፣ እዚ ትሪእዎ ዘለኹም ወጺኡ ናብ ኣገልግሎት ኣትዩ፣ ከም ካልኣይ ግዜ እንደገና ተመስሪሑ፣ ንሳልሳይ ግዜ እውን ናብ ኣገልግሎት ዝኣትወሉ መገዲ ንምፍጣር፣ ካሊእ እቲ ዘሎ ናቱ ናይ ራበር፣ ኣብ ሃገርና ዘሎ ራበር ኣክንዲ ከም ጓሓፍ ወይ ካሊእ ናይ ፖሉሽን ታሽሙ ዝኸውን፣ ንዑ ናይ ፕሮሰስ ናብ ካሊእ ንምቕያር። ኣብታ ትካል ዝሰርሑ መንእሰያት እድሪስ ሓቢብን ኣሕመድ ሱሌማንን ኣብ ዝሃብዎ ርእይቶ፣ እታ ትካል ተመኩሮ ኣብ ምውርራስን ሙያዊ ብቕዓቶም ኣብ ምብራኽን ባይታ ከም ዝፈጠረትሎም ብምሕባር፣ ምስ ምዕባለ እታ ትካል ሙያዊ ተመክሮኦም ክብ ከም ዝብል ጽኑዕ እምነቶም ገሊጾም። ወይዘሮ ሓዳስ ካሕሳይ ብግዲኣ፣ ኪኖቲ እተቐስሞን እተማዕብሎ ሞያ ኣብ ከባቢ ገዝኣ ናይ ስራሕ ዕድል ብምርካባ መነባብሮኣ ብጽቡቕ ትመርሕ ከም ዘላ ገሊጻ።